ደቂ ተባዕትዮ ዳርጋ ብኣብዝሓ ዝጸልእዋ ጓል ኣንስተይቲ ብዙሓት ነገራት ምጥቃስ ይከኣል እዩ። ነገር ግን ካብዞም ብዙሓት ነገራት መብዛሕትኦም ደቂ ተባዕትዮ ተሓቲቶም ዝመለስዎ ነገር እንተዳሃልዩ እቲ ናይ መጀመርያ ነጥቢ ቤተሰባ ኣሕዋታ ወለዳ ዘይተኸበረን ዘይትእዘዝን ጓል ኣንስተይቲ ብጣዕሚ እያ ተፅልአና እዮም ዝብሉ። እዚ ዝኾነሉ ምኽንያት ድማ ናጋ ንግሆ ምስኣ ለሓዳር ልቁም ነገር ተበፂሐ ንዓየ እውን ልክዕ ከምቶም ቤተሰባ ክትንዕቐንን ክትፀልአንን ምስ ካልኦት ሰባት ወፅያ እውን ክትሓምየንን ዝብል ፍርሓት ስለ ዘለዎም እዩ። ብርግፅ ሓደ ሓደ ደቂ ተባዕትዮ ኣለዉ ምስ ቤተሰበን ከይተስማዕማዓ ናይ ባዕሎም ፍቅሪ ጥራይ ዝርእዩ ማለት እዩ። እዚኣቶም ልግዝያዊ ሪሌሽንሽፕ ተለይኮይኑ ለሓዳር ፈፂሞም ኣይደልይዋ እዛ ጓል ኣንስተይቲ እዚኣ። ስለዚ ድማ ሓፍተይ ቅድሚ ኩሉ ቤተሰብኺ እነኺ ኣቦኺ ልብልኺ ኩሉ ነገር መብዛሕትኡ ግዜ ትኽክል ኮይኑ ስለልግነ ክትሰምዕን ክተኽብርን እዩ ዘለኪ። እዚ ብምግባርኺ ድማ ትጥቀሚ ንስኺ ኢኺ። ሓደ ተስተውዒልኽዮ ወለድና ልብሉልና ነገር ልበዝሕ ግዜ ትኽክል እዩ። ኢቨን ዕርኽቲ ኳስ እነታትና እዛ ጓል እዚኣ ትቕረይኺ ክብላ ተለዋ ትኽክል ምዃኑ ኣብ ሂወት ከጋጢም ክርእኽዮ ትኾን ትኽእል ኢኺ። ከምኡ ለጋጠመክን ኣሕዋተይ ዝተጋጢሙኒ ነይሩ ኣለኒ። እኖታትና ኣቦታትና ልበልዎ ነገር መብዛሕትኡ ይኾን እዩ እዛ ጓለይ ምስ እከለይ ትቕረቢ ምስ ከምዘይ ትኾኒ ክብሉ ተለው እስኺ ንዕኦም ኣይሰምዒልኺ ክትቐርቢ ተለኺ ትጉድኡ እዮ ጉድኣት ትፈልጡ እዮ ኢኺ ዳርጋ ኩላትና። ስለዚ ካብ ቤተሰብኺ ፍቃድ ወፃኢ ኣይትኸዲ። ካልኣይ ድማ ልዕሊ ቤተሰብኺ ማንም ሰብ ላዕኸ ይሓልልኺ፣ ልዕሊ ቤተሰብኽን ድማ ዝቐርበኪ የለን። ስለዚ ኣብ ቅድሚ ወዲ ይኹን ኣብ ቅድሚ ካሊእ ሰብ ቤተሰብኺ ኣኽብሪ፣ ኣይተናሽው እዮም። ምስኦም ክትበኣሲ ናዮም ሕማቕ ነገር ክተውፅእ ከለኺ ናብ ባዕልኺ ሕማቕ ነገር ክትወፅእ ዘለኺ። እዚ ድማ ሰባት ልክንዕቁኽን ልክርሕቁኽን ክትገብር ዘለኺ እምበር ካሊእ ተግንዮ ጥቕሚ ስለዘየላ ሓፍተይ ቤተሰብኺ ምኽባር ቀዳማይ ነጥቢ ግበሩ እዮ። እዚ ደቂ ተባዕትዮ ዝጠልእዎ ባህሪ እንተደሃልዩ ቤተሰባ ወለዳ ኣሕዋታ ዘይትኽብርን እትፀልእን ጓል ኣንስተይቲ ብጣዕሚ ኢና ንፀልእ ኢሎም እኒአው። ስለዚ ንዕኦም ኢልኺ ከይኾነ ንፈጣሪ ኢልኺ እውን ኣቦኻይና ከየኽብር እንድዩ ልብል ጎይታ ቤተሰብኺ ክተኽብርኒ እኪ። እታ ካልእቲ ደቂ ተባዕትዮ ዝፀልእዋ ናይ ጓል ኣንስተይቲ ባህሪ ተሃልያ ድማ ኣቋም ዘይብላ ጓል ኣንስተይቲ ወይ ድማ ኣብ ቃላ ዘይትፀንዕ ብባዕላ ዘይትተኣማመን። እዚ እንፈልጠሉ መንገዲ ድማ ኢሎም ዘለው ዓርካ ንኣብነት ክትኸውን ትኽእል። ኣይ ዝወዲ ግደፍዮ ትብላ ትበኣሶ። ካሊእት ዓርካ መፅያ እንደገና ዝኮለባም እዩ ክትበኣሱ የብልኸ ክትብላን ከላ ትተዓረቆ። በቃ ብባዕላ ክትውስን ለይትኽእል ብናይ ሰባት መንገዲ ኩሉ ግዜ ትምራሕ ትጓዓዝን እንተ ደኣ ኮይና መብዛሕትና እንፀልኦ ባህርን እንፀልኣ ጓልን ንሓዳር ንቁም ነገር እውን ዘይንሓስባ ጓል ኣንስተይቲ እያ ኢሎም እኒአው። ስለዚ ድማ ሓፍተይ ኣብ ሂወትኺ ኩሉ ነገር እትውስን እዮ ውሳነ ንዓኺ ዝጠቅም ምስ ባዕልኺ ተማኺርኺ ተዘይኮይኑ ድማ ምስ በዓል ሞያ ስነልቦና ክኾን ይኽእል ምስ ዝተፈላለዩ ብቻ ብቲ ሞያ ለለዎ ክሕግዘኒ እዩ ልኽ ንዝኣመን ኩሉ ሰብ እምበር ካሊእ ሰብ መፅኡ ከም ዝግበር ስለ ዝበለኪ ካሊእቲ ዓርኪ ከምዚ ስለልበለትኪ ከምዚ ትገብሪ እንተ ደኣ ኮይንኺ ንስኺ ኣቋም ከም ዘይብልኺ ኮንፊደንስ ከም ዘይብልኺ ብባዕልኽ እትተኣማመን ዓይነት ጓል ኣንስተይቲ ከም ዘይኮንኺ ናይ ውሳነ ጓል ኣንስተይቲ ከም ዘይኮንኺ እውን ስለትሕሰቢ እዚ ወዲ ተባዕታይ ክርሕቐኪ ዝገብር ሓደ ባህሪ እዩ። ንሂወትክ እውን ብጣዕሚ ዘይጠቅምን ናብ ሕማቕ ነገር ከውድቐኪ እውን ስለ ዝኽእል ኩሉ ግዜ ኣብ ናይ ባዕልኺ ውሳነ ባዕልኺ ክትወስኒ ዘለክ እምበር ሰባት ስለ ዝበለኺ ምንም ነገር ክትገብሪ የብልኽን። እቲ ናይ ባዕልኺ ሓሳብ ክተቐድመለኪ። እታ ሳልሰይቲ ነጥቢ ድማ ንባዕላ ኣዝያ ትፈቱ ጓል ኣንስተይቲ። ብርግፅ ኣብዚ ግዜ እዚ ንባዕሉ ዝፈቱ ሰብ እዩ ባዕልና ክንፈትን ክንንከባኸብን ይግበአና እዩ። ነገር ግን ካብ መጠኑ ዝሓለፈ ንባዕልኻ ምፍታይ በቃ ናይ የወረ ጥራሕ እዩ ዝስማዕ ዘለዎ ኣነ ዝወሰንክዎ እዩ ዝኸውን ባዕላ ጥራይ ትሰርሕ እንተ ደኣ ኮይና ንዓየ ብቻ ተንከባኸበኒ እሳ ትገብሮ ነገር ዘይብላ እዛ ጓል ኣንስተይቲ እዚኣ ድማ ኩሉ ነገር ክትቕበል ጥራይ እምበር ክትህብ ዘይትኽእል ፍቕሪ ክትቕበል፣ ስጦታ ክትቕበል፣ ገንዘብ ክትቕበል፣ ዝተፈላለዩ ሓሳባት ክትቕበል እምበር እሳ ምንም ንኻልኦት ሰባት ትገብር እንተ ደኣ ዘይኮይና እዚኣ ካብ መጠን ብዝሓለፈ ዓርሳ ትፈቱ ተባሂላ ስለልትሕሰብ ከምዚ ዓይነት ጓል ኣንስተይቲ እውን ብጣዕሚ እተናድደናን ዘይንፈትዋን ጓል ኣንስተይቲ እያ ኢሎም ተዛሪቦም ኣለው። ስለዚ ድማ ሓፍተይ እዚ ንክትፍቀሪ ወይ ንክትኽበሪ ካሊእ ነገር ከይኾነሲ በቃ ንባዕልኺ ኢልኺ እስኺ ትደልዮ ነገር ንሰባት ክትገብረለክ። ሂወት ኩሉ ግዜ ዝሃብናያ እያ ትምልሰልና። ፅቡቕ ክንገብር ከለና ፅቡቕ ከም ዝምለሰልና፣ ሕማቕ ክንገብር ከለና ድማ ሕማቕ እዩ ዝምለሰልና። ኩሉ ግዜ ተፀባይት እንተ ደኣ ኮይንኺ ንስኺ ተጎዳኢት ትኾኒ። መብዛሕትኡ ሰብ ዝጉዳእ ድማ
ብዙሕ ነገር ካብ ሰብ ስለዚ ጽበ እዩ እቲ ዝተጸበዮ ነገር ከይተገበረሉ ክቐርን ከሎ ይሓርቕ ይሓዝን ነቲ ሰብስ እውን ይጸሎ ስለዚ ሓፍቲ ከም ምጽባይ ክትወጸለኪ ዓርስኺ እውን ካብ መጠን ብዝሓለፈ ክትፈትዮ የብልኽን እቲ ንዓኺ እትደልዮ ነገር ኩሉ እውን ንሰባት ክትገብረለኪ ምክንያቱ ክትቕበል እንተደኣ ደሊኺ ትህብ እዩ ዘለክ እሞ ስለዚ ድማ ከምዚ ዓይነት ጓል ኣንስተይቲ እውን ኣይንፈቱን ኢሎም ስለ ዘለው እዚ ባህሪ ዝተሃልየኪ ከተወግድ እዩ ዘለኪ እታ ራብዒት ነጥቢ ደቂ ተባዕትዮ ኣዝዮም ዝጸልእዋን ዘይፈትዋን ናይ ደቂ ኣንስትዮ ባህሪ እንተደኣ ሃልያ ድማ ሓላፍነት ዘይትወስድ ጓል ኣንስተይቲ እዩ እዚ ክበሃል እንከሎ ብርግጽ ካብ ኣተዓባብያና ክኾን ይኽእል ካብ ዕድመ ዝተልዓለ እውን ክኾን ይኽእል ብቻ ብዝተፈላለየ መንገዲ ሓላፍነት ንከይትወስድ ትኽእል ኢኺ ብናይ ሰባት ከምቲ ዓንተ ዝተዛረብኺ ብናዕርኽ ጥራይ መንገዲ እንድሕር ደኣ ትኸዲ እዚ ርእዩ ስቕልብል እንተደኣ ኮይኑ ተፍቃሪ ኢኺ ልጊዜያዊ ስለ ዝደለየክ እምበር እዚ ባህሪ እዚ ነቲ ወዲ ተባዕታይ እንታይ መልእኽቲ የመሓላልፈሉ መሲሉኪ እስኺ ሓላፍነት ዘይወሰድክ ክትቀርይን ከለኺ ናሰባት ዝተፈላለዩ ሓሳብ ትቕበሊ እከለናጋ እከለ ከምዚ ስለለበለትኪ እከለ ከምዚ ስለዝበለኪ ጥራይ ትሰርሕ እንተደኣ ኮይንኺ ኣብ ሓዳር ኣትያ እውን እዛ ጓል ኣንስተይቲ እዚኣ ባዕላ ክትወስን ኣይትኽእልን ብሰብ እያ ትምራሕ ሓላፍነት ኣይትወስድን ኢሉ ስለ ዝሓስብ ንሓዳር ንቑም ነገርን ክደልየክ እውን ኣይኽእልን ሓፍተይ ስለዚ ፍቕሪ ድማ ሽው ኢልካ ዝጅመር ነገር ይኾነ ኩሉ ግዜ ፍቕሪ ክትጅምርን ከለኺ ሓዳር ከም ዘሎ ውላድ ከም ዘሎ እናሓሰብኺ ኢኺ ክትጅምር ዘለኪ ነቲ ፍቕሪ እሱ ሓላፍነት ክወስደሉ ይኽእል ድየ ኢልኺ ኢኺ ክትኣትውዮ ዘለኪ ከምኡ ኢልኺ ዝኣተኽዮ ፍቕሪ ድማ ኣብቲ ፍቕራዊ ሂወት እንዳሃለኺ ሓላፍነት ዘይስምዓ ዓይነት ጓል ኣንስተይቲ ትመስሊ እንተደኣ ኮይንኺ ዝተፈላለዩ ውሳነታት ዝተፈላለዩ ፀገማት ከጋጥሙኺ ይኽእሉ ሂወትኺ ዝተፈላለዩ ሰባት ብዙሕ ነገር ኣብ ሂወትኺ ከጋጥመክ ይኽእል እዩ ዓርስኺ ክኢልኺ ክትፈትሕ እንድሕር ዝደኣ ዘይኽኣልኺ ዝኾነ ነገር ኣብ ለጋጠመክ ሰዓት ናይ ዝተፈላለዩ ሰባት ወረ እንዳሰማዕኺ ትርበሽን ሓሳብኺ 10 ግዜ ትቀያየር እንተደኣ ኮንክ ሓፍተይ ንስኺ ሓላፍነት ከም ዘይትወስዲ ብባዕልኺ ከም ዘይትተኣማመኒ ኣብ ሂወትኺ እውን ክትውስኒ ዘይትኽእል ጓል ኣንስተይቲ ስለ ዘምስሉኺ እቲ ፍቕረኛኺ ድማ ንሓዳር ንቑም ነገርን ክሓስበክን ክደልየክን እንድሕር ደኣ ደሊኻ ሓፍተይ ባዕልኺ ሓላፍነት ክትወስደለኪ ንዘጥፋእኽዮም ጥፍኣታት ብሓላፍነት ይቅርታ ክትሓተለኪ ምክንያቱ እዚ ናሎም መዓንቲ እተርእዮ ባህሪ እዩ ናጋብ ሓዳር እውን ክንፀባረቕ ዝኽእል ሓላፍነት ድማ ብልምምድ ዝመጽ ነገር እምበር ከዚ ሓዳር ተገይርኺ ኣብ ሓዳር ሓላፍነት ክትወስደ ይትኽእልን ብገንኡ እንተደኣ ዘይተለማሚድኺ ስለዚ ሓፍተይ ንዘጋጠሙኺ ችግራት ንዘጋጠመኪ ብዙሕ ነገራት ባዕልኺ መፍትሒ ተቐምጥ ጓል ኣንስተይቲ ክትኾን እዩ ዘለኪ ኣብ ሓዳር ኣቲኺ ብዙሓት ሓላፍነት ከም ዘለኹ ትፈልጢ ኢኺ ናይ ወዲ ተባዕታይ እውን ሓላፍነት ኣለዉ እዮም እዚ ሓላፍነት እዚ ክትዋፅዮ ትኽእልሉ ዕድል ወይ ድማ ቅድሚ ሓዳር ሓላፍነት ምውሳድ እንተደኣ ለሚድኺ ዘጥፋእኽዮ ጥፍኣት ኣሚንኺ እቲ ጥፍኣትኺ ክተስተኻኽሊ እንድሕር ደኣ ሞኪርኺ ሰባት ዝበልኺ ገዲፍኺ ብናይ ባዕልኺ ሓሳብ ትጓዓዝ እንድሕር ደኣ ኮይንኺ ክትበስልን ናብ ሓዳር እውን በፂሕኺ እቲ ሓዳርኺ ብፅቡቕ መንገዲ ክትመርሕ እዩ ትኽእሊ እዚ ክርኢን ከሎ ትወዲ ተባዕታይ ድማ ንሓዳር ንቑም ነገርን ንዓኺ ዘይደልየሉ ምክንያት ኣየለን ናሎማዓንቲ ሓሳባትይ ድማ እዚኣቶም እዮም ነይሮም ንቻናለይ ሓዳሽ እንተደኣ ኮይንኺ ቻናለይ ሰብስክራይብ ብምግባር ቤተሰብ ኩኒ እዚ ቪድዮ ከም ዝጠቐመክ እውን ኣይጠራጠርን ሓሳበይ ተፈቲኽዮ ድማ ላይክ እውን ግበሪ ቀጻሊ እውን ደስ ብዝብል ቪድዮ ክስካብ ንገነ